ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሮቴ ሳልቬሽን ዓርቢ 29 ነሓሰ ብሳልሳይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 144.8 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ማሌዥያዊ ኣባል ትሬንጋኑ ዓብዱራሕማን ዓብዳን ንውድድሩ ብ3 ሰዓትን 6 ደቂቕን 9 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል CLN ስዊዘርላንዳዊ ዮናስ ሙለርን ጃፓናዊ ኣባል ኪንግ ሬሲንግ ሪዩ ኡጋን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ኢስታንቡል ቢዩክሽር ኤቨን የማነ ሓምሻይ፣ ኣባል CLN ገብረሂወት ብርሃነ መበል 22፣ ኣባል ኢስታንቡል ቢዩክሽር ጴጥሮስ መንግስ መበል 27፣ ናትናኤል ብርሃነ መበል 51፣ ኣባል ባይክ ኤድ ሚልክያስ ማእከለ መበል 86፣ ዮኤል ሃብተኣብ ድማ መበል 88 ተርታ ሒዞም ሕንጻጽ ረጊጾም። በዚ መሰረት ኣባል ትሬንጋኑ ማቲያስ ብሬክንሆጅ መሪሕነት ናይዚ ውድድር ዓቂቡ ኣሎ። ኤቨን የማነ ብ24 ካልኢት ድሒሩ ራብዓይ፣ ዮኤል ሃብተኣብ ብደቂቕን 37 ካልኢትን ድሒሩ መበል 17፣ ገብረሂወት ብርሃነ ብ2 ደቂቕን 54 ካልኢትን ድሒሩ መበል 20፣ ጴጥሮስ መንግስ ብ3 ደቂቕ ድሒሩ መበል 23፣ ሚልክያስ ማእከለ ብ3 ደቂቕን 1 ካልኢትን ድሒሩ መበል 24፣ ናትናኤል ብርሃነ ብ3 ደቂቕን 3 ካልኢትን ድሒሩ መበል 43 ተርታ ሒዙ። ብነጥቢ ማቲያስ ብሬግንሆጅ ብ12 ነጥቢ ቀዳማይ ኮይኑ ይቕጽል ኣሎ። ጴጥሮስ መንግስ ብ4 ነጥቢ ሻውዓይ፣ ኤቨን የማነ ብ3 ነጥቢ ሻምናይ፣ ሚልክያስ ማእከለ ድማ ብ2 ነጥቢ መበል 14 ተርታ ሒዙ ኣሎ። ዮኤል ሃብተኣብ ብ5 ነጥቢ ደጊሙ መሪሕነት ኣንበሳ ዓቐብ ተረኪቡ። ደቡብ ኣፍሪቃዊ ስቴፋን ዴምቦድ ብተመሳሳሊ 5 ነጥቢ ካልኣይ ተርታ ሒዙ ኣሎ። ኤቨን የማነ መሪሕነት ብሉጽ መንእሰይ ዓቂቡ ወጺኡ። ዮኤል ሃብተኣብ ብደቂቕን 13 ካልኢትን ድሒሩ ሻድሻይ፣ ሚልክያስ ማእከለ ብ2 ደቂቕን 37 ካልኢትን ድሒሩ ታሽዓይ ተርታ ሒዙ ኣሎ። ብጋንታ ትሬንጋኑ ቀዳመይቲ ኮይና ትመርሕ ኣላ። እዚ ውድድር ተቐዳደምቲ ቀዳም ብዘካየድዎ 139.1 ኪሎ ሜተር ብዝርሕቀት ውድድር መጋረጅኡ ክዓጽ እዩ። ቮልታ ስጳኛ ዓርቢ 29 ነሓሰ ብሻውዓይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 188 ኪሎ ሜተር ዝርሕቀታ ውድድር እዮም ሸፊኖም። ነዛ መድረኽ ሃዲማ ካብ ዝወዓለት ጉጅለ ስጳኛዊ ኣባል ዩናይትድ ኣረብያን ኤሚሬትስ ኹዋን ኣዩሶ ንውድድሩ ብ4 ሰዓትን 49 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል እስራኤል ፕሪምየር ቴክ ኢጣልያዊ ማርኮ ፍሪጆ ብደቂቕን 15 ካልኢትን ድሒሩ ካልኣይ፣ እስጳኛዊ ኣባል ኣሬካ ሮይ ጋርሻ ድማ ብደቂቕን 21 ካልኢትን ድሒሩ ሳልሳይ ተርታ ሒዙ። ብ2 ደቂቕን 35 ካልኢትን ድሒሮም ጃኦ ኣልሜዳ መበል 19፣ ዴንማርካዊ ቪንጌጋርድ መበል 20፣ መራሒ ናይዚ ውድድር ኖርዌጃዊ ትራኤን ትሮስተን ድማ መበል 22 ተርታ ሒዞም ሕንጻጽ ረጊጾም። ኣማኑኤል ገብረእግዚኣብሄር ብ17 ደቂቕን 36 ካልኢትን ድሒሩ መበል 109 ተርታ ሒዙ ሕንጻጽ ረጊጹ። ኖርዌጃዊ ኣባል ባሕሬን ትሮስተን ትራኢን መሪሕነት ቮልታ ዓቂቡ ወጺኡ። ዮናስ ቪንጌጋርድ ብ2 ደቂቕን 33 ካልኢትን ድሒሩ ካልኣይ፣ ጃኦ ኣልሜዳ ብ2 ደቂቕን 41 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ1 ሰዓትን 4 ደቂቕን 39 ካልኢትን ድሒሩ መበል 157 ተርታ ተሰሪዑ። ብነጥቢ ዴንማርካዊ ማድስ ፔደርሰን ብ98 ነጥቢ መሪሕነቱ ዓቂቡ። ብሪጣንያዊ ኢታን ቬርኖን ብ76 ነጥቢ ካልኣይ፣ ቤልጁማዊ ያስፐር ፊሊፕሰን ብ75 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ጀይ ቫይን ብ34 ነጥቢ መሪሕነት ኣንበሳ ዓቐብ ኣውሒሱ። ቤልጁማዊ ኣባል ኩክስቴፕ ሉዊስ ቨርቨኤክ ብ23 ነጥቢ ካልኣይ፣ እስጳኛዊ ዕዉት መድረኽ ኹዋን ኣዩሶ ድማ ብ20 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ቦራ ጁልዮ ፐሊዛሪ መሪሕነት ብሉጽ መንእሰይ ቮልታ ስጳኛ ዓቂቡ ወጺኡ። ብጋንታ ዩናይትድ ኣረብያን ኤሚሬትስ ንቲም ቪዝማ ኣኸቲላ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ቀዳም 30 ነሓሰ ብሻምናይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 163.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ኤርትራውያን ተቐዳደምቲ ኣባል ኢንተርማርሼ ቢንያም ግርማይን ኣባል ሞቪስታር ናትናኤል ተስፋጽዮንን ኣብቲ ሰንበት ንመበል 89 ግዜኡ ኣብ ፈረንሳ ዝካየድ ናይ ሓደ መዓልቲ ናይ ክላሲክ ውድድር ብርታግነ ክላሲክ ክሳተፉ እዮም። ኣብዚ ውድድር ካብ ቢንያም ግርማይ ናትናኤል ተስፋጽዮንን ብተወሳኺ ሜክሲካዊ ኢሳቅ ዴልቴሮ፣ ስዊዘርላንዳዊ ማርክ ሂርሺ፣ ኢጣልያዊ ጆናታን ሚላን፣ ቤልጅማዊ ኣርናው ደሊ፣ ሆላንዳዊ ኦላቭ ኮይጅ፣ ኣሜሪካዊ ብራንዶን ማክናልቲ፣ ኣውስትራልያውያን ካዴን ግሮቭስን ሚኬል ማቴውስን፣ እስጳኛውያን ፔሎ ቢልባኦን ኣሌክስ ኣራምቡሮን ዝኣመሰሉ ተቐዳደምቲ ክሳተፉ እዮም። ጽቡቕ ዕድል ንቢኒን ናቱን። ፈረንሳዊት ማርሴ ንዩክሬናዊ ተኸላኸላይ ኣርሰናል ኣሌክሳንደር ዚንቸንኮ ንምዕዳግ መስርሓት ከም ዘበገሰ ዴቪድ ኦርኒስተን ሓቢሩ። ማርሴ ነቲ ኣብ ኣርሰናል ተደላይነቱ ባይታ ወዲቑ ዝርከብ ተኸላኸላይ ብቐዋምነት ንምዕዳግ ተበጊሳ እኳ እንተላ፣ እቲ ምስ ኣርሰናል ንምዕዳጉ ጀሚራቶ ዘላ ዘተ ብቕልጡፍ ተፈጻሚ ከይከውን ዚንቸንኮ ዝወስዶ ሰሙናዊ መሃያ ቀንዲ ማሕንቆ ኮይኑ ነቲ መስርሕ ዕንቅፋት ኮይንዎ ምህላው ኦርኒስተን ሓቢሩ። ዚንቸንኮ ደሞዙ ቀኒሱ ክመጻ ተስፋታት ኣንቢራ ዘላ ማርሴ ድማ ሶኒ ቅድሚ መስኮት ምስጋር ተጻወትቲ ምዕጻዉ ንመስርሕ እዚ ዩክሬናዊ ኣብ መፈጸምቱ ንምብጻሕ ኣበርቲዓ ትሰርሕ ምህላዋ ኦርኒስተን ይውስኽ። ማርሴ ናይ ዚንቸንኮ ጉዳይ ምስ ዘይሰልጣ ግን ኣንፈታ ናብ ተኸላኸላይ ዌስትሃም ኤመርሰን ፓልሜሪ ክትገብር ከም እትኽእል ተገሊጹ። ኣብ ናይ መወዳእታ 12 ኣዋርሕ ናይ ኣርሰናል ኮንትራቱ ዝርከብ ዚንቸንኮ ዝሓለፈ ዓመተ ስፖርት ኣብ ኩሎም ውድድራት ኣርሰናል 23 ግጥማት እዩ ኣካይዱ። ዓበይቲ ክለባት ሊቨርፑል፣ ማንቸስተር ሲቲን ሪያል ማድሪድን ንኣከፋፋሊ ክሪስታል ፓላስ ኣዳም ዋርቶን ንምዕዳግ ኣብ ስሉሳዊ ቅልስ ከም ዝኣተዋ ተገሊጹ። ኣቐዲማ ንኤብሬቼ ኤዘ ናብ ኣርሰናል ድሕሪ ምሻጣ ተወሳኺ ታለንት ከተባኽን ድላይ ዘይብላ ፓላስ ንዋርቶን ክትዕቅቦ ድሌታ ምዃኑ ይግለጽ። ይኹን ግን ክለባት ንምዕዳግ ዋርተን ሃይለን ዝመጻ እንተኾይነን ክሳብ 110 ሚልዮን ፓውንድ ተሚና ክትልጥጠን ከም እትኽእል ምስታ ጋንታ ቅርበት ዘለዎም ወገናት የረድኡ። ኣርሰናልን ፖርቶን ኣብ ጉዳይ መሸጣ ፖላንዳዊ ያኮብ ኪቪዮር ኣብ ስምምዕ ከም ዝበጽሓ። ኣርሰናልን ፖርቶን ኣብ ጉዳይ መሸጣ ፖላንዳዊ ያኩብ ኪቪዮር ኣብ ስምምዕ ከም ዝበጽሓ ፋብሪዚዮ ሮማኖ ሓቢሩ። ፖርቶ ንኪቪዮር ንምዕዳግ ክሳብ 27 ሚልዮን ኤሮ ከም ዝሓተታ ፋብሪዚዮ ሮማኖ ሓቢሩ። ፖርቶ ኣቐዲማ 2 ሚልዮን ኤሮ ናይ ልቓሕ ከፊላ ዝመጽእ ዓመት ድማ ብግዴታ 17 ሚልዮን ኤሮ ወሲኻ ንኪቪዮር ቀዋሚ ንብረታ ክትገብሮ እያ። ምስ ብቕዓትን ካልእን ተኣሲሩ ድማ እቲ ንኪቪዮር ዝተገብረሉ ወጻኢታት ናብ ኣስታት 27 ሚልዮን ኤሮ ክድይብ እዩ። ብዘይካዚ ፖርቶ ኣብ ቀጻሊ ንኪቪዮር ኣብ እትሸጠሉ እዋን ዝተወሰነ ሚእታዊት ናብ ካዝና ሕሳብ ኣርሰናል ኣታዊ ክትገብር እያ። ኪቪዮር ኣብ ዝቕጽሉ ሰዓታት ሕክምናዊ መርመራ ንምክያድ ናብ ፖርቱጋል ክበርር እዩ። እዚ ከምዚ ኢሉ እንከሎ ኣርሰናል ንተኸላኸላይ ባየር ለቨርኩሰን ኤኳዶራዊ ሄኒካፕ ንምዕዳግ ክትከዶ ዝጸንሐት ጉዕዞ ኣብ መዕረፊ ክበጽሕ ኣብ ድርኩኺት ምብጽሑ ፋብሪዚዮ ሓቢሩ። ከም መግለጺ ሮማኖ ባየር ለቨርኩሰን ብኣርሰናል ንዝቐረበ ኣቐዲማ ተለቂሓ ዝቕጽል ዓመት ብቕዋምነት ንምዕዳግ ዝብል ጠለብ ከም ዝተቐበለቶን ተሪፎን ዘሎ ቅርጺ ናይ ኣከፋፍላ መፍረሲ ውዕል ምዃኑ ብምሕባር ኣብ ዝቕጽሉ ሰዓታት ሄር ዊ ጎ ክብሎ ከም ዝኽእል የእንፊቱ። ምስግጋር ሄኒከፕ ናብ ኣርሰናል ምናልባት እዚ ዜና ናብ ሰማዕቲ ክሳብ ዝበጽሕ ክዛዘም ይኽእል እዩ። ንሆላንዳዊ ዛቪ ሲሞንስ እናረኣየት እናሰምዐት ንቶተንሃም ከተፍርሞ ዝፈቐደት ቸልሲ፣ ንኣርጀንቲናዊ ናይ ክንፊ ተጻዋታይ ብራይተን ፋኩንዶ ቦናኖት ብልቓሕ ንምዕዳግ ኣብ ጫፍ ምብጽሓ ተገሊጹ። ቦናኖት ቅድሚ እዚ ናይ ቸልሲ ሕቶ ምምጽኡ ናብ ሊድስ ዩናይትድ ንኽጽንበር ኣብ ድርኩኺት ዝነበረ ኮይኑ፣ መስርሑ ድማ ክሳብ ምንቃል ናብ ሕክምናዊ መርመራ ተጓዒዙ እዩ። ይኹን ግን ቸልሲ ናብቲ መስርሕ ድሕሪ ምጽንባራ ኣንፈት ጉዕዞ ቦናኖት ናብ ምዕራብ ለንደን ክኸውን ተቓሪቡ ኣሎ። ዝሓለፈ ዓመት ናብ ሌስተር ተለቂሑ ዝተጻወተ ቦናኖት ማልያ ናይ ልቓሕ ጋንቱ ሌስተር ሲቲ ለቢሱ ኣብ ዘካየዶም ኩሎም ውድድራት ሽዱሽተ ሸቶ ከመዝግብ እንከሎ ሰለስተ ድማ ናይ ሸቶ ዕድላት ፈጢሩ። ንሃገራዊት ጋንታ ኣርጀንቲና ክልተ ኣህጉራዊ ግጥማት ዘካየደላ ቦናኖተ ብሓፈሻ ማልያ ኣደ ክለቡ ብራይተን ተኸዲኑ 50 ግጥማት ዘካየደ ኮይኑ ኣብ ሸውዓተ ሸቶ ድማ ብቐረብን ተዘዋዋርን ተሳቲፉ። ቸልሲ ኣብዚ ንቦናኖተ ብልቓሕ ንምዕዳግ ኣበጊሳቶ ዘላ መስርሕ ብቐዋምነት ዋንነታ ናይ ምግባሩ ኣማራጺታት ኣስፊራ ድያ ዝብል ሕቶ ዛጊት መልሲ ረኸበን። ሊቨርፑል ናይ ጸጋም ተኸላኻሊያ ግሪኻዊ ኮስታስ ሲሚካስ ናብ ሮማ ተለቂሑ ንኽጻወት ናብ ጥልያን ከይዱ ሕክምናዊ መርመርኡ ከካይድ ፍቓድ ሂባቶ። ሊቨርፑል ንሲሚካስ ብቕዋምነት ክትሸጦ ድላያ እኳ እንተነበረ፣ ንዝተማልእ ጋንታ ብዘይምርካባ ግን ዝኾነ ናይ ምዕዳግ ግዴታ ይኹን ኣማራጺ ዝቕጽል ናይ ውድድር ዓመት ናብ ሮማ ኣምሪሑ ብልቓሕ ክጻወት እያ ቀጠልያ መብራህቲ ወሊዓ። ኣብ ጸጋማይ መስመር ምክልኻል ሊቨርፑል ድሕሪ ሮበርትሰንን ሓድሽ ፈራሚ ሚሎን ከርከዝን ሳልሳይ ተመራጺ ኣብቲ መስመር ዝኾነ ሲሚካስ ኣብ ዝሓለፉ ክልተ ናይ መኽፈቲ ግጥማት ክለቡ ሊቨርፑል ካብ መሳርዕ ኣሰልጣኒ ሊቨርፑል ኣርነ ስሎት ወጻኢ ኮይኑ እዩ። ኣብ 2020 ካብ ኦሎምፒያኮስ ድሕሪ ምፍራሙ ተቐያሪ ሮበርትሰን ብምዃን ኣብ ሊቨርፑል ክጻወት ዝጸንሐ ሲሚካስ ብማልያ ሊቨርፑል ኣብ 115 ግጥማት ተሰሊፉ ኣሎ። ቶተንሃም ንዛቪ ሲሞንስ ወግዓዊ ተጻዋቲያ ከም ዝገበረቶ ብወግዒ ኣፍሊጣ። ሲሞንስ ኣብ ስፐርስ ዘጻወቶ ናይ 5 ዓመታት ውዕል ክኣስር እንከሎ፣ ንተወሳኺ 2 ዓመታት ውዕሉ ናይ ምንዋሕ ኣማራጺ ድማ ኣብ ውዕሉ ሰፊሩ ኣሎ። ቶተንሃም ነዚ ዕላማ ቸልሲ ኮይኑ ዝኸረመ ሲሞንስ ንምዕዳግ 60 ሚልዮን ኤሮ ወጻኢታት ከም ዝገበረት ድማ ኣፍሊጣ ኣላ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።